ዘሕዝን ዜና ዕረፍቲ መስራቲ ናይታ ብምልካው ስርዓት ኢሳያስ ምስ ኩለን ብሕታውያን ጋዜጣታት ኤርትራ መስከረም 2001 ዝተዓፅወት ጋዜጣ ቀስተ ደበና ውሩይን ተብዓን ጋዜጠኛ ምልኪያስ ምሕረታኣብ ምዝሓደሩ ሕማም ኣብ ሆስፒታል ክንክን ክግበረሉ ድሕሪ ምፅናሕ 21 መጋቢት 2021 ናብ ሕቡራት መንግስታት ኣሜሪካ ዓሪፉ ጋዜጠኛ ምልኪያስ ምሕረታኣብ ኣብ ስደት ኣብ ዝነበረሉ እዋን እውን ኣብ መትከል ፀኒዑ ክሳብ ዕለተ ዕረፍቲ ንምልካው ስርዓት ኤርትራ ብምቅዋም ኣብ ኤርትራ ልዕልና ሕግን ዲሞክራስያዊ ምሕደራን ክተኣታቶ ዝተቓለሰ ተባዕን መትከላውን ጋዜጠኛ እዩ። ቴለቭዥን ኣሰና በቲ ኣብዘይ ዕድሚኡ ዘጋጠመ ዕረፍቲ ጋዜጠኛ ምልኪያስ ምሕረታኣብ ዝተሰማዓ መሪር ሓዘን እናገለፀት መንግስተ ሰማያት የዋርሶ ንቤተሰቡን ፈተውቱን ድማ ፅንዓት የሃብ ትብሎም።